ሰፈይ፣ ሰፈይ፣ ሰፈይ። ሰላም ሰላም ተኸታተልቲ፣ ነዚ ናይ ጥበብ ኣያና ትፈልጥዎ ዶ? እወ፣ ኣይተጋገኹምን። ነዛ ደርፊ ግን ብርግጸኝነት ትፈልጥዋ ኢኹም። ትምፍልላይ ኮይኑኒ ስቓይ፣ ኣንቲ ኸማኺ የላን ኣብ ጥቓይ። ኣዛሚት ኣዛሚተይ፣ ምሳኺ ኸይዳ ህይወተይ። ኣዛሚት ኣዛሚተይ፣ ምሳኺ ኸይዳ ህይወተይ። ክቡራትን ክቡራን ተኸታተልቲ፣ ሓውና ሃለቃ ሻምበል ብርሃነ ይበሃል። ሻምበል ብርሃነ ይበሃል። ድምፃዊ ሻምበል ብርሃነ ወይ ከዓ ኣዛሚተይ፣ ብኣዛሚተይ ይፍለጥ። ብድምፁ እምበር ብመልክዑ ሰብ ኣይፈልጦ። ንሱ ኢልና ኢና ከዓ እዚ ቪድዮ ክንሰርሕ ዝወሰና። እዛ ቪድዮ ሙሉእ ትሕዝቶኣ ኣብ ሞሮ ኢንተርቴይንመንት ትርከብ። ኣነ ቁሩብ ዳህሳስ ገብረላ ስለ ዝሓሰብኩ እየ ዘቕርበልኩም ዘለኹ። መደባተይ ናብ ኩሉ ንኽባጻሕ ሼር፣ ላይክ፣ ሳብስክራይብ ብምግባር ፍቕርኹም ኣርእዩኒ። ያው ዓይነይ የንብብ ስለ ዘሎ እዩ እምበር ዓይነ ስውር ከይመስለኩም። ሕራይ ዶ? ንኺድ ሕጂ። ጽቡቕ። ብድምፂ እምበር ብምስሊ ዘይፍለጥ ሃለቃ ሻምበል ዝተወለደሉ ዓዲ? ዝተወለድኩሉ ወረዳ ላዕላይ ኣድያቦ ጣብያ ዓዲ ገድና እዩ ፍሉይ ሽሙ። ኣብ ጨንደጉ በሃል ኣብኡ ተወሊደ ዓብየ። ወዲ ሓረስቶት እየ፣ ካብ ገባር እየ። እዚ ድምፃዊ ብኸመይ እዩ ደኣ ሃለቃ ክበሃል ክኢሉ? ህልቅነት መንፈሳዊ ዶ ኣይኮነን እዩ? ሃይማኖት ምስ ደርፊ እንታይ ኣራኺብዎ? ክልቲኡ ኣይጻባእን? ዝብል ሕቶ ክለዓለኩም ይኽእል እዩ። ቁሩብ ከ ቤተሰብ ኣብዚ ጉዳይ እንታይ ርእይቶ ኮነ ጸቕጢ ነይርዎም? እታ ህልቅነት ከ ክሳብ ሎሚ ኣላ ዶ? ንዝብል ሕቶ ሃለቃ ብኸምዚ ይምልስ። ግን ቤተሰብ ነቲ ጸቕጢ ንሱ ነቲ ሙዚቃ ኣይደገፎን፣ ነቲ ስነ ጥበብ ኣይደገፎን፣ ኩሉ በቲ መንፈሳዊ ክቕጽል ጸቕጢ ነይርዎም። ናይ ባዕለይ ስምዒት ግን ናብቲ ናይ ሙዚቃ ኣድሂበ፣ እቲ እውን ኣድሂበሉ ነይረ። ነገር ግን ኣጋጣሚ ግብረ ክህነት ክቕጽል ኣይከኣለን። ብናይ ሓዳር ጎንፂ ተፈላሊና እምበር ብኻልእ እውን ኣይኮነን። ኣብ ናይ ሓዳር ጎንፂ ምስ ኣጋጠመ ምስ ኣሚን ተፈላሊና። ካልኣይ ሓዳር ኣብ ካልእ መስሪተ፣ ንሱ እዩ እቲ ቀንዲ ናይቲ ግብረ ዲቁና ክቕጽል ዘይከኣለ እምበር ስነ ጥበብ ኣይተጻብኦን ነይሩ። ስጋዕቲ ኣዛሚተይ ዝወፅእስ ኣብ ግብረ ዲቁና ቅዱስ ዘገልግል ነይረ። ስጋዕቲ 2000 ሚሊኒየም ማለት እዩ። ኣዛሚተይ ቁፅሪ 1 ክልቀቕ እንከሎ ምስ ግብረ ዲቁና የገልግል ነይረ፣ መንፈሳዊ ኣገልግሎት የገልግል ነይረ። እቲ ኣዛሚተይ ሽዑ ተሰሪሑ እናሃለወ ማለት እዩ፣ ስጋብ ሚሊኒየም። ምስ ሙዚቃ ዓለም ብኸመይ መንገዲ ኢኻ ተላሊኻ ሃለቃ? ከምኡ እውን ክራር ብጣዕሚ ኢኻ ንፉዕ እሞ፣ እዚ ክእለት ብኸመይ እዩ መጺኡ? ኣይ፣ እሱ ክራር ብቑልዕነተይ ዝፃወተሉ እየ ፀኒሐ። ከም ቤተሰብ ክራር ዝጥቀሙ ቤተሰብ ኣለውና እዮም። መብዛሕትኦም እዞም ሰሜን ኣድያቦ ክራር ዝወቕዑ ቤተሰብ ነሮም እዮም፣ ዋላ ኣለዉ። ዋላ ውፅእ ኣይበሉ። ሕጂ ምስ ግዜ ዘምፅኦ ንደገ ኣይውፅኡ። ከምቲ ንሕና ሓደ ሓደ ሰብ ዝፈልጠና ዘሎ ኣይፈለጥ እምበር፣ ክራር ኣብ ዓዲ ኣብ ቤተሰብስ ነሩ እዩ። ግን ብቐንዱ ብቐንዱ ክራር ንክፃወት ዘገደደኒ ና ዓባይ ሓፍተይ ነራ ደራፊት። ኣጋጣሚ ብጣዕሚ እያ ድምፂ ነርዋ፣ ፍሉይ ድምፂ ነርዋ፣ ብጣዕሚ እያ ትደርፍ። ሕጂ ንሳ ካብ ዓለም ተፈልያ፣ ድሕሪ ካብ ዓለም ምፍላያ እቲ ክራር ኣብ ስምዒት ኣቲኻ ንምድራፍ እውን ኣገዲድኒ እዩ። መብዛሕትኡ ሰብ ሃለቃ ካብ ሙዚቃ ዓለም ከጥፍአካ ዝኸኣለ ካሴታትካ ስለ ዝተሰረቐ እዩ ይበሃል። ኣብዚ እንታይ መልሲ እኒሄካ? ኣይ፣ ጌጋ እዩ። እቲ ተሰሪቑ ዝበሃል፣ እቲ ኣዛሚተይ ክወፅእ እንከሎ እቲ ካሴት ኮፒ ስለ ዝቕዳሕ ነበረ እዩ። ኦሪጂናል ኣይገዝእን፣ እቲ ሕብረተሰብ ምእንቲ ክሓስረሉ ኮፒ ስለ ዝወስዶ ነበረ፣ ብኮፒ ቀዲሑ ስለ ዝጥቀም ነበረ እዩ። ንዑ እዩ እቲ ሕብረተሰብ ተሰሪቑ ዝብሎ እምበር፣ ተሰረቐ ካሴት ወይ ተሰረቐ ወይ ግጥሚ ወይ ዜማ ካብ ስቱድዮ ኣይነበረን። ቅድሚ ሕጂ እውን ኣየጋጠመናን። ከምኡ ግን ይበሃል እዩ፣ ግን ጌጋ እዩ። ብዘይ ርድኢት ሕብረተሰብ ዝዛረቦ እዩ እዚ። ሃለቃ ሻምበል፣ መብዛሕትኤን ደርፍታትካ ዝደረፍካየንስ ብፍላይ ኣዛሚት ትብል ስራሕትኻ ንሓፍትኻ ስለ ዝወሰድካያ፣ ማለት ስለ ዘፍቀርካያ እዮም ዝብሉ ሰባት። ኣብዚ እንታይ መልሲ እኒሄካ? እዚ ናይ ኣበሃህላ ሕብረተሰብ እዩ። ምናልባሽ ንሓፍቱ ኣፍቂሩ ክበሃልስ እንታይ እዩ እሞ እቲ ፍቕሪ ከመይ ምዃኑ ኣይተነጸረን። ግን ናብ ፍቕራዊ ኣተሓሳስባ ገልቢጥዎ እምበር፣ ንኣብነት እዛ መማኽርተይ ትብል ንሓፍቲ እያ። መማኽርተይ ሓዘን ይኹን ጽቡቕ ንዓይ የላን ከማኺ ትቡቕቡቕ፣ ሓዳር ኢልኪ ተፈሊኺ ርሑቕ። ከመለኺ ናይ ስድራ ቤት ቆልዓ ብድሕረይ ዝተመርዒኺ መርዓ ነይሩኒ እንዲ ንዓኺ መጽብዓ ገለ ትብል ኣለዋ ኣብቲ ውሽጣ። ከይመስለካ ተረሲዓ ሓዋ ኣለዋ ገለ ዝጽዋዓ ዝብል ናፍቖታዊ ሓዘል እዩ እምበር ፍቕራዊ ሓዘል ኣይኮነን። እቲ ሕብረተሰብ ግን ንሓፍቱ ኣፍቂሩ ዝብል ተዘሪቡ እዩ፣ ግን ምንም ኣይኮነን፣ ብዘይ ርድኢት ዝኸደ እዩ። ሃለቃ፣ ተምጽኦም ቃላት መብዛሕትኦም ፍልይ ዝበሉ ትግርኛ እዮም። ብመሰረቱ ፍልፍል ግጥምን ዜማኻን ኣብ ሓቃዊ ታሪክካ ድዩ ዝምርኮስ ወይስ ብኸመይ ኢኻ ትሰርሖ? ሓደ ትግርኛ፣ ሃፍታም ትግርኛ ኣለና። ቋንቋ ትግርኛ ብዙሕ ሃፍቲ ኣለና፣ ዘይንፈልጦ ሓረጋት ኣለና፣ መጥቀሚ ነቲ ቃል። ካብኡ ግን ኣብቲ ሕብረተሰባዊ እንድሕር ሃሊኻስ ገሊኡ ዝገጥመካ እዩ፣ ትኽክለኛ ዝገጥመካ እዩ፣ ገሊኡ ትሪኦ ኢኻ። ነቲ ትሪኦ እውን ትሰርሖ። ኣብ ሰብ ዝረኣኻዮ ኣባኻ እንድሕር ርእየዮ ንዓኻ ዝጋጠመካ ሓጎስን ጓህን ንዓኻ ንምግላፅ ኢለ ክኸዶ ይኽእል እየ። ኣባይ ተገጢሙ እውን ከምኡ። ዜምኡ ካብቲ ሕብረተሰብ ዝወፅእ እዩ። ምስቲ ሕብረተሰብ እንድሕር ሃሊኻ እቲ ዜማ ንሱ እዩ። እቲ ትግርኛ እኳ ናይ ኩላህና ትግርኛ ይኹን እምበር፣ እቲ ዜማ ግን ካብቲ ሕብረተሰባዊ ልሳን ኣይተርሕቖን። ናብራ ህይወትን ጥበብን ከመይ ኢኻ ተካይዶ? ኣይብርትዐካን ዶ? ናይ ትግራይ ጥበብ ከ ዝሞተ ጥበብ ዶ ኣይኮነን እዩ? ንዕኡ ከተላዕል ምስ ህይወት ከመይ ይኸደልካ? ብሓፂሩ ጥበብ ከመይ ኢኻ ትገልጾ? ጥበብ ገንዘብ ይበልዓካ፣ ብላዕ ገንዘብ እዩ፣ ገንዘብ እዩ ዝሓተካ። ንጥበብካ ክትብል ግን ንስኻ ተውፅኦ ወፃእታት ምስ ሓዳር ይፃባእካ እዩ። ዳቦ ከይፀገብካ ጥበብ ከዕብየልካ ተሓተርተር ክትብል ብጣዕሚ ይጎድኣካ እዩ። እቲ ጥበብ ገንዘብ ሃበኒ ስለ ዝብለካ ንሱ ዓብዪ ተፅዕኖ እዩ ብቐንዱ ማለት እዩ። ምስ ተሰርሐ ዳ ነቲ ሕብረተሰብ ዝጠቕሞ ማሕበራዊ ርክቡ ዝጥቀመሉ ፍርቂ ኣካል ዝኸውን እምበር ክትሰርሖ እንከለኻ ከብደካ እዩ፣ ወፃእታት ይሓተካ እዩ። ምስ ዘይተረድኦ ሕብረተሰብ ኮንካ ክትዓቢ ኣይትኽእልን ጠቕሊልካ። ኣዛሚት ማለት እንታይ ማለት እዩ? ትርጉሙ ኸ እንታይ ንምግላፅ ይጠቅም? ኣዛሚት መልእኽቲ ኣለዋ። ሓደ እቲ ትግርኛ እንድሕር ኣጥቢቕካዮ፣ ኣዝያሚት እንዲነሩ ኣብቲ መፅሓፍ ፖስተር እዮም ናብ ኣዛሚት ቀይሮሞ። ኣነ እውን ዝደለኽዎ ሽም ኮይኑለይ ደሓር እምበር ኣዛሚተይ ኣዚም ክንብል እንተኾይንና ኣዚም፣ ድረፍ፣ ዘይም፣ ካብኡ ብመልክዕ ከባቢና ድማ ብመልክዕ ኣድያቦ ኣይ ኣዚም ዝኾነት ቆልዓ ኢልና ንጥቀም ኢና፣ ፅብቕቲ ንምግላፅ። ምስ ኤርትራውያን ከ ርክብ ናይ ስነ ጥበብ ነይርካ ዶ? ኣለዉ ዋላ ዝፈልጡኻ ኣለዉ? ኣለዉ እዮም፣ ዋላ ኣብ ደገ ኣለዉ ኤርትራውያን። ሕጂ፣ ቅድሚ እቲ ግጭት፣ ቅድሚ እዚ ንሃና ቅድሚ ኲናት። ቅድሚ ኲናት። እወ፣ ኤርትራውያን ኣብዚ ቦታ ስለ ዝነበሩ፣ ብፍላይ ኣብ ንሃና ኣብ ከባቢ ስለ ዝነበሩ። ሕንፃፅ እንታይ ይበሃል፣ መዓስከር ሕንፃፅ ነርዎም። ሕንፃፅ። ክልተ ግዜ ከይደ ክርስትና ሰሪሐሎም። ንኤርትራውያን? ወይ ሕንፃፅ እዚ ንሃና እንዳሃለዉ። ቅድሚ ጦርነት ማለት እዩ። ከወ፣ 2011። ካብ ኤርትራውያን ስነ ጥበበኛታት ትፈትዎ ሰብ ኣለካ ዶ? ብክራርካ እስኪ ቁሩብ ጋብዘና። ውፅእ ኢልካ እውን ናይ በዓል ዮሃንስ እስጢፋኖስ ኤርትራዊ ዓብዪ ኤርትራ። ዓብዪ ሰብኣይ እሱ። እወ። ናቱ ዮሃንስ እስጢፋኖስ። እወ፣ ሕደማ እዩ። እቲ ቃንኡ ቀጢን እዩ፣ ብጣዕሚ እዩ ዝፈትዎ ናይ ቀደም ደርፍታቱ፣ ዋላ እዚ ኤዱ እንደበለይ። ኤዱ እንደበሉለይ፣ ሳንዱ ኾላይና፣ ኣኺልዋ ድያ ጉድያ ጠሊማ። ሃለቃ ሻምበል፣ ብድሕሪ ሕዚ ብሓድሽ ስራሕ ክመፀና ድዩ? ክለቅቕ እየ፣ ክሰርሕ እየ። ተጀማመረ ኣሎ እዩ። እቲ ሙዚቃ እዩ ዘይተወደአ እምበር ስራሕ ተሰሪሑ ተቐሚጡ እዩ። ምንም ተወደአ ደርፍታት ኣሎ እዩ። መሊኡ መዓት ደርፊ እዩ ዘሎ። እወ። ስራሕቱ ግን ተሰሪሕካ ክወፅእ እዩ ዝቐረባ ግዜ ዝብል። ሃለቃ ሻምበል፣ ምስታ ተፍቅራ ነበርካ ጎርዞ ንኽትረኽባስ ናይ 3 ሰዓት ብእግሪ ጉዕዞ እናኸድካ ትረኽባ ከም ዝነበርካ ኣብዚ ቃለ መጠይቕ ሰሚዐ ኣለኹ እሞ፣ ፈለማ ምስዛ ጎርዞ ኣበይ ኢኹም ተራኺብኩም ወይ ተላሊኹም? እወ፣ ንስኻ መርዓዊ ክትርኢ ቤተሰብ ትኸይድ፣ ንሳ መርዓዊ ክትርኢ ቤተሰብ ትመጽእ፣ ክትጻወት፣ ኣብኡ ኻ ትጻወት፣ ኣብኡ ኻ ትፋለጥ፣ ኣብኡ ኻ ሌላ ትገብር። ተጓንፎ እቲ ዝዓበየ ኣብኡ እዩ። ክቡራት ተኸታተልቲ፣ ኣብዛ ቃለ መሕትት ዝገረመትንን ዘሰሓበትንን ብክራር ዝተጻወታ ፓርት ኣላ እሞ፣ ስምዕዋ እስኪ መጀመርያ። ጎቦ ኮይና ዝጸውዐት እየ፣ ሓፍተይ ድምፀይ ዝሰምዐት እየ። ጎቦ ኮይኑ ዝጸውዐ፣ ሓወይ ድምፀይ ዝሰምዐ። ጥዕምቲ ልሳና ወግዒ ንእዝንኻ፣ ጽብቕቲ ሓፍትኻ ጥራሕ ንዓይንኻ። እዚኣ እንታይ ንምባል ተደልዩ? ኣ? ኣ? በዓለገ። እሺ። ካሴት ክትሕትም ከለኻ ካብ ቤተሰብካ ተቃውሞ ወይ ድጋፍ ነይርካ ዶ? ነሮም፣ ኣንጻር ነሮም። ፍርቆም ብልክዕ ሓጊዞምኒ። ኮነ ኢሎም ሓጊዞምኒ። ፍርቆም ከኣ ኮነ ኢሎም ተቃዊሞምኒ። ንምንታይ ተቃዊሞምኻ? ዘይምፍላጥ፣ ዘይባህልና። እዚ ናይ መን እዩ? እንታይ እዩ? እንታይ ማለት እዩ? እንታይ እዩ ደርፊ ማለት ከ? ዕቡድ ድዩ ዝቆልዓ ዝዓብዩ? እንታይ እዩ እዚ ደሪፍካ? ሓንቲ ተወሳኺ ፍሽኽ ዘበለትኒ ኣብዛ ቪድዮ ኣላ። እዛ ሓውና ከምዚ ክብል ሓቲትዎ ነይሩ። ሃለቃስ ካብ ኣዛሚትን መማኽርተይን ነየነይቲ ኢኻ ዝያዳ ትፈቱ ኢሉ ሓቲትዎ። ናይ ሃለቃ መልስማ ዋው ዝገርም እዩ። ስምዕዋ እስከ። ካልኣይቲ ብጣዕሚ ትፈትዋ ኣዛሚተይ ዶ መማኽርተይ? እንዳ ክልቲአን ዓይኒ እኮ ንመነተይ ንክመርፅ። ኣነ ከም በኹሪ ደርፈይ ኣዛሚተይ እንድያ ናብ ህዝቢ ትግራይ ኣፍሊጣኒ ጥራሕ እታ ነፀላ። ሃለቃ፣ ድሕሪ ምፍልላይኩም ምስ ኣዛሚት ህይወት ከመይ ኮነ? ሓዳርከ ጌርካ ዶ? እወ፣ እሱ ደኣ ኣብቲ ናይ ንእስነት ግዜ እኮ እዩ እቲ ፍቕራዊ ንሱ ሲ ናይ ቀደም ኩላህና ኣብቲ ናይ ንእስነት ግዜ ዝነበረ እኮ እዩ። እሱ ሓሊፉስ ሓዳር ገርናስ፣ ዓዲ 50 እኳ ኣይተብፅሓና። ኣብቲ ፍርቂ ዕድመ ዝብልዎ ኣበሃህላ ኣለና ኢና። ኮይኑ ሓዳር ኣለኒ ምስ ናብራየ ኣጋጣሚ፣ ቆልዓ እውን ኣለኒ ክራርስቲ። ጽቡቕ። ክቡራትን ክቡራን ተኸታተልቲ፣ ነዚ ቃለ መሕትት ናይ ኣያና ሃለቃ ሻምበል ብርሃነ ብኸምዚ መንገዲ ኣሕጽር ኣቢለ ኣቕሪበልኩም ኣለኹ። ምሉእ ትሕዝቶ ምስ ዝደልዩ ኣብ ሞሮ ኢንተርቴይንመንት ብኽፋላት ተለቒቓ ትርከብ። ንዝነበረኩም ሓሪፍ ጻንሒት ካብ ልቢ የመስግን። ላይክ፣ ሼር፣ ሳብስክራይብ ብምግባር ፍቕርኹም ኣርእዩኒ። ሓውኩም ብርሃን ሪከርድስ እየ ምሳኹም ጸኒሐ። ኣብ ቀጻሊ ብኻሊእ ትሕዝቶ ክሳብ ንራኸብ በብዘለኹሞ ናይ ዓለም ኩርናዕ ሰላም ኩኑለይ። ባይ።